ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትህልዉ ካብ ልቢ ትምኒትና እዩ። ንሎማዓንቲ ድማ ሓደ ፍልይ ዝበለ ኣርእስቲ ሒዘልኩም መፅእ ኣለኹ። ክሳብ ፍጻመ መደባትና ሓቢርኩም ተኸታተሉና ኢኻ። እታ ፍልይቲ ኣርእስቲ ዝበልክዋ ሓንቲ ወይ ጆርጅ ትግርኛ ደርቢለይ ነይሩ፣ ዘረባ ማለት እየ። ብጣዕሚ ሰንቢደ ኣነ ከምኡ ምስ በለኒ። ስለምንታይ ከምኡ ኢሉንስ ብዙሕ ይሓስብ ነይረ። ሽዑ እስከ ዲሓቶ ከምስኡ ኸደ ይዕልል ኢለ፣ ዓዲመዮ ኣለኹ ንሎማዓንቲ ማለት እዩ። እታ ሕቶ እንታይ እያ ነይራ? እንታይ ኢሉ ሓቲቱኒ? ዕዉታት ምዃን ዶ ወይስ ዕዉታት ምምሳል እያ ትብል ነይራ። እዚኣ ምናልባት ንዓኹም እውን ተብለኩም ትኾን እያ፣ ተዛርበኩም ትኾን እያ። ነብስና እውን ክንፍትሽ፣ ኣነ መጀመርታ ነብሰይ የፈትሸ፣ ብዙሕ ግዜ ሓቲተ እያ ነብሰይ። እስኻትኩም ከዓ ፕሊዝ ኣብቲ ታሕቲ ኮመንትኩም ክፅበ እየ። እስከ ብዛዕባ እዚኣ ገለ በለና ጆርጅ። ያ፣ ብመጀመርያ ኣነ እውን የመስግነኩም፣ ግዜ ወሲድኩም ነዚ ዕላል ናተይ ናይ ትርሓስን ኣጋጣሚ እታ ዕላል እኳ ብወዝቢ እያ መፂኣትና፣ ድሓር ግን ነዊሕ ስለ ዝተዘራረብናላ ናብ ተኸታተልቲ እውን ተሓለፈት። ሓደ ንእሽተይ መልእኽቲ ከተመሓላልፍ ካብ ትኽእል እያ ካብ ዝብል ሓሳብ እዩ መፂኡ። ንሳ ድማ፣ ኣነ ብዙሕ ካብ ዝዕዘቦ እዩ ማለት እዩ። ብዙሕ ሰብ ኣብ ሕብረተሰብና ጥራይ ዘይኮነስ ዋላ ብሓፈሻ ህዝቢ ዓለም ማለት እዩ፣ ዕዉት ክኸውን፣ ክንዲ ምፅዓር ዕዉት ክመስል እዩ ዝፅዕር። እዚ ሕጂ ገለ ብምስትውዓል ክገብርዎ ክእሉ፣ ገሊኦም ግን ከይተረዳእና ኣካላትና ወይ እቲ ባህሊ እቲ ሕብረተሰብ ዘተዓባብየና ከምኡ ዓይነት ፅልዋታት የምፅኣልና እዩ። ኣበይ ንሪኦ እዚ ሕጂ እቲ ቃልሲ ዕዉት ምዃንን ዕዉት ምምሳልን ዝብል ኣበይ ንሪኦ? ኩሉ ሰብ፣ ብፍላይ ኣብዚ ምዕቡል ዓለም ክነብር ከሎ ክትዕዘቦ እንተጀሚርካ ኣብ ህይወቱ ስራሕ ኣለና፣ ሰሪሕና ወይ ካብ ዝተፈላለየ ኣገባብ ኣታዊ ኣለና ማለት እዩ። እዚ ኣታዊ ናትና ብኸመይ ነጥፎ ክትሪኦ ከለኻ እቶም ዝበዝሑ ሰባት እንታይ ይገብሩ ይደልዩ? ክዳን ፅቡቅ ክኽደኑ ይደልዩ፣ ፅቡቅ ገዛ ክህልዎም ይደልዩ፣ ኣብ ገዛ እውን ብዙሕ ፅቡቅ ንብረት ክህልወና ንደሊ፣ ከምኡውን ኣመጋግባና ፅቡቅ ክኸውን ንደሊ፣ ሬስቶራንት ከይድና ክንበልዕ ንደሊ፣ ቬኬሽን ክንገብር ንደሊ። ኩሉ እዚ ፅቡቅ እዚ፣ እዚ ፅቡቅ እዚ ካበይ መፂኡና እንተኢልናዮ ይሐጉሰና ድዩ ኣየሐጉሰናን ካልእ ኣርእስቲ እዩ። ካልእ ኣርእስቲ እዩ። ግን እዚ ዓይነት ህይወት ካበይ መፂኡ እንተኢልካ ካብ ሚድያ እዩ ዝመፅእ። ኣብ ሚድያ መፅሄት ድዩ ቴሌቪዥን ድዩ ኩሉ ነገር ጋዜጣ ድዩ ክትርኢ ከለኻ ሴሌብሪቲ ወይ እቶም ውሩያት ሰባት ቬኬሽን ከይዶም ፅቡቅ ተኸዲኖም ኣብ ሬስቶራንት ክበልዑ ገለ መለ ኩሉ እቲ እሱ ንዑ ኣጉሊሑ። ፊልም ክትርኢ ከለኻ ሒዝዋ ይኸይድ ናብ ባሕሪ ትኸይድ ገለ መለ ኩሉ እዚ ንሪኦ ዘለና ፅልዋታት ማለት እዩ። ስለዚ ከይተረዳእና ወይ ከየስተውዓልና ልክዕ ምስቲ ውሒድ ክንከይድ ንጅምር ማለት እዩ። ልክዕ ምስቲ ውሒድ ምኻድ ማለት ከዓ ዕዉት ክትከውን ምምሳል ማለት እዩ። ስለዚ ክዳን ፅቡቅ ትኽደን፣ ኣለካ ድዩ ሃሊካ ብዘየገድስ፣ ዓቕምኻ ድዩ ዓቕምኻ ብዘየገድስ ፅቡቅ ክዳን ትኽደን፣ ኣብ ገዛኻ ብዙሕ ንብረት ፅቡቅ ክትእቱ ትፍትን። ኮታስ ዝረኸብካያ ገንዘብ ናብ ገለ ነገር ክትገዝኣሉ ትፍትን ማለት እዩ። ፍትን። እቶም ንሪኦም ዘለና ሃብታማትን ፀለውትን፣ ሴሌብሪቲን ግን እንታይ እዮም ዝገብሩ ነይሮም እንተሪእና፣ ንነዊሕ ግዜ ከምዚ ሕጂ ንሪኦ ዘለና ሸው ኣይነበሮምን ወይ ክዳኖም፣ መኪንኦም፣ ገዛውቶም ኩሉ ከምዚ ሕጂ ነበረ። ኩሎም ታሪኾም ተሪኻዮም መብዛሕትኦም ጨምለቕለቕ እናበሉ እዮም ሓሊፎም። ገዛ ክራይ ናይ ገዛ ኣይነበሮምን፣ ክዳን ኣይነበሮምን፣ ብዙሕ ሽግራት ነይርዎም። ነዚ ክፋል እዚ ግን ኣይረኣናዮን ንሕና። ኣበይ ምስ በፅሑ ንሪኦም ኣለና? ዝለዓለ ምስ ኩሉ ፅቡቑ፣ ኩሉ እቲ ዝለዓለ ደረጃ ዓለም ብዛዕባኦም ክትዛረብ ምስ ጀመረት ንሪኦም ኣለና ማለት እዩ። ሕጂ እንታይ ንገብር? ልክዕ እታ ዘለዋ ኮፒ ንገብራ ንሕና። እቲ ዘሕዝን ከ ንሓደ ሰብ ጥራይ ኣይኮነን፣ ዘዝመፀ ንዑ ኢና ንኽተል። እቶም ኣርቲስትስ ንስራሕ ንዕዳጋ ኢሎም ዝገበርዎ ከም ኖርማል ህይወት ወሲድና ንሕና ኩሉ እቲ ገንዘብና ህይወትና ኣብኡ ንእትዎ ማለት እዩ። እዚ ድማ ነቲ ወርቃዊ ግዜና ወርቃዊ ነገራትና ክንዲ ንዓና ዝጠቕመና ንኻልኦት ኣብ ዝጠቕሞም ንኻልኦት ኣብ ዘዕብዮም የጠፍእ ማለት እዩ። እዚ ድማ ዕዉት ኣይገብረካን እዩ። ዕዉት ክትከውን ቅድም ቀዳድም ዕላማኻ ክትፈልጥ ኣለካ። ኣበይ ኢኻ ክትዕወት ትደሊ? ምፍላጥ እሱ ኣገዳሲ ያ፣ እዩ። ስለዚ ክትዕወት ድሕሪ ኮይንካ መጀመርያ ትዕወተሉ ባይታ እንታይ እዩ? እቲ ዓውዲ ንስኻ ክትዕወተሉ ትደሊ? ቁጠባዊ ዓወት ዲኻ ትደሊ? ናይ ኣካላዊ ዓወት ዲኻ ትደሊ? ናይ ኣተሓሳስባ ዓወት ዲኻ ትደሊ? ኮታስ ወላ ኣብቲ ቁጠባዊ እንተኢልና ኣበየናይ ዓውዲ ኢኻ? ብስፖርት ዲኻ ክትዕወት ትደሊ? ብትምህርቲ ዲኻ ክትዕወት ትደሊ? ቢዝነስ ዲኻ ክትገብር ትደሊ? እንታይ ኢኻ ክትገብር ትደሊ ክትፈልጥ ኣለካ። ስለዚ ነዚ ምስ ፈለጥካ ዘለካ ጉልበትካን ፀጋታትካን ኣብኡ እዩ ክኸውን ዘሎ። ልዕሊ ኩሉ ድማ ግዜኻ። ሙሉእ ዋላ ሓይልኻ ከፊልካስ ሙሉእ ብሙሉእ ሓይልኻስ ክትሰርሖ ትኽእል ኢኻ። ኤግዛክትሊ። ምክንያቱ ዕላማኻ እንተፈሊጥካ ሓንጎልና ዕላማኻ እንተትሒዝካዮ ብጣዕሚ ዓብዪ ኣበርክቶ እዩ ዝገብር። እንታይ ይገብረካ? እንታይ ክትርኢ ከም ዘለካ ቴሌቪዥን ይነግረካ እዩ። ነቲ ዕላማኻ ዝሰማማዕ እዩ ክትርኢ ይደልየካ። ተንብቦ መፅሓፍቲ እውን ይእዝዘካ እዩ። እዚ ዓይነት መፅሓፍቲ ከተንብብ ኣለካ ናብቲ ዕላማኻ ክትበፅሕ። እንታይ ዓይነት ሰባት ምሳኻ ክቐርቡ ኣለዎም እውን ይነግረካ እዩ። ካብ ዕላማኻ ዘድሕሩኻ ሰባት ምሳኻ ኣይከዱን እዮም። ስለዚ እቶም ትቐርቦም ሰባት ወይ ግዜ ብዝሒ ትቦም ነብስቲ ዕላማኻ ዝኸዱ ሰባት እዮም ዝኾኑ። ስለዚ ረእዮ እቲ ፕላን ናይ ህይወትካ ምፍላጥ ብዙሕ ነገር ምስ ዝመፃሉ ኣጠፋፋ ገንዘብካ እንታይ ማለት እዩ? ልክዕ ምስቲ ፕላንካ ዝኸይድ ዓይነት ሰብ ተቐሪብካ እቲ ሰብ እቲ ትምሃር ትምህርቲ እንድሕር ኮይኑ እቲ ዕላማ እውን ክልተ ኢኹም። ብዙሕ ግዜ ወፃኢታት ኣብ ዝሓትት ቦታ ኣይዕድመካን እዩ። ምክንያቱ እሱ እውን የብሉን ከማኻ እዩ። ስለዚ ዋላ ገንዘብ ተለካ ንኣብነት ክዓቢ ዝደሊ ከማኻ ቢዝነስ ክገብር ዝደሊ ዝለዓለ ደረጃ ክበፅሕ ዝደሊ ሰብ እንድሕር ኮይኑ ገንዘብ ከተጥፍእ ኣይደልየካን እዩ። ምክንያቱ ንባዕሉ ኣይደልን ይኸውን። ስለዚ እንታይ ማለት እዩ? እቲ ዕላማኻ ምስ ፈለጥካ ብዙሕ ምስኡ ዝኸዱ ድማ እቲ ህይወት ባዕላ ተምፃልካ ማለት እዩ። ስለዚ እቲ ካብ ዕዉት ክትከውን ምምሳል ኣውፅኡ ናብቲ ክትዕወተሉ ትኽእለሉ ባይታ ንክትከይድ ብኩሉ ፅላት ክሕግዘካ ይጅምር ማለት እዩ። ዋው። ኣነ ከዓ ደስተውዓልክዎ ነገር ኣሎ። ብዙሓት ደቂ ኣንስትዮ ሕጂ ብቐዳማይ ብዝሰርሓ ቪድዮስ እንታይ ይብላ ነይረን? ብፍላይ ኣብ ኢትዮጵያ ዘሎ ብኡስ ይፅሎ ኣሎ ብዙሕ ሰብ ኢለን ተዛሪበን። ሕጂ ኣብ ኢትዮጵያ እተን ኣርቲስት ማለት እዩ። ንኣብነት ኣርቲስት ብዙሕ እየን ስራሕ ዝሰርሓ፣ ስራሕ ናተን እዩ፣ ሓደ ፓርት ናይቲ ስርሐን እዩ። ንኣብነት ሕጂ ዝሓለፈ ፍርያት ተመሪዓ ነይራ። ፍርያት የማነ ብጣዕሚ ዘድንቓ ኣርቲስት እያ። ሰላም ተስፋይ ከምኡ እሳ እውን ዘድንቓ ኣርቲስት እያ። ግን ኣብቲ ሰዓት እቲ ክምርዓዋ እንከለዋሲ ነቲ ንብረተን እየን ኣድቨርታይዝ ዝገብራ ነይረን። ሰላም ሕጂ ብመዓት ሂማኔር ትሸይጥ እያ። ነቲ ናታ ሂማኔር ቀቀያይራ ኣድቨርታይዝ ትገብር ነይራ። ነቲ ሰብ እንታይ ድበሃል ትገብሮ ነይራ? ኦልሬዲ ትሸጠሉ እያ ደላ ነቲ ሰብ ማለት እዩ። ፍርያት ከዓ ብቐዳማይ ዝሓለፈ ተመሪዓ ብጣዕሚ እንታይ ድበሃል እዩ ነይሩ። ግን ንብረተን እየን ዝሸጣ ዘለዋ። ንሳተን ሲ ንብረት እዚ ኣለና ከምዚ ኣለና ኢለን እየን እንታይ ኣድቨርታይዝ ትገብራ ዘለዋ። ከምዚ ልክዕ ደርፊ እንዳሰማዕና እንከና እንዳረኣና ሲ ተኣሽሙ ድመፀና ልክዕ ከምኡ ማለት እዩ። ሕጂ ንሰ ነቲ ናተን ሲ ብናተን የውፅኦ ኣለዋ። ምናልባት እቲ ተኸዲነንኦ ነበራ እኮ መሊሰን ዝሸጥኦ ኮና እየን። ንፈልጦ ነገር የብልናን። ግን ስፔሻሊ ንሕና ደቂ ኣንስትዮና ክንነቃሕ ዘለና ኢለ ድሓስብ ኣነ። ምክንያቱ ንሰን ንብረተን ከም ዝሸጣ ዘለዋ ሲ ክንሓስብ ክንክእል ኣለና። ናይ ግድን ሕጂ እቲ እዚ እየ እቲ ዝብሎ ዝፀናሕኩ። ንሳተን ዕላማን ፈሊጠን ኣለዋ። መንገደን ፈሊጠን ኣለዋ። እንታይ ይገብራ ኣለዋ? ኢንፋክት እቲ ዕላማኻ ተፈሊጥካ ንክትምርዐውን ይግድደካ እዩ ሜይቢ። ምክንያቱ ክፋል ናይቲ ዓብዪ ኣድቨርታይዝመንት እቲ መርዓ ንባዕሉ እዩ። ተዲክሎ ንሳቶም እዚአን ሰባት እዚኣተን ልክዕ ፈሊጠን ኣለዋ። ሰባት ከ ዝያዳ በይኑ ይፅለዉ። እቲ ዝለዓለ ስምዒታዊ ነገር እንተኮይኑ መርዓ እዩ። መርዓ ኸ ሓደ ዓቢ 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 ቢዝነስ እዩ። ክትሪኦ ከለኻ ኣብ መርዓ ዝፈስስ ዝተፈላለየ ሴክተርስ ኣሎ። ክዳውንቲ ኣሎ፣ ሜካፕ ኣሎ፣ ፀጉሪ ኣሎ፣ እቲ ስልማት ኣሎ፣ መዓት ነገራት ኣሎ። ስለዚ እዞም ሴሌብሪቲ እዚኣተን ብፍላይ በዓል እዚኣ ሰላም ዝበልካየን ገለ መለ ቨሪ ቨሪ ፖፑላር ሰባት እዮም። ቢግ ፎሎወርስ ኣለወን ኣብ ኢንስታግራም። ስለዚ ኩሉ ምናልባት ኣነ ይፈልጥን እየ ብረቂቕ፣ ግን ምናልባት መርዓ ናይ ሰላም ስፖንሰር ክኸውን ይኽእል እዩ። ዋይ? ምክንያቱ እቲ ሳል ዘለዎ ሰብ ሰላም ኣብ ናቱ ሳል ተገይራትሉ፣ እቲ ሳል እንድሕር ኣድቨርታይዝ ኮይኑ ክንደይ ሚልዮን ሰባት ክርእይዎ እዮም። ስለዚ ብናፃ ክባኸል እዩ፣ እምበሺ ክኸፍላ ይኽእል ከማን። We have to know that። እቲ ክዳን ዝባ፣ እቲ ክዳን ተኸዲናቶ ዝነበራ እታ ዲዛይነር ናይ ሰላም ዲዛይን ዝገበረቶ ርግፀኛ እየ ንሰላም ኤክስትራ ዝለዓለ ኣድቨርታይዝመንት እያ ትገብረላ ዘላ። ተዲክሎ ምክንያቱ ካበይ እያ ገዚኣቶ ገለ መለ፣ ብፍላይ እዚ ድሕሪ ዝቃላዕ ኮይኑ ኦፍኮርስ ገለ ገለ ሴሌብሪቲ ኤክስክሉሲቭ ካልእ ሰብ ክኽደኖ ከም ዘይብሉ ተፈራሪመን እየን ድረስ ዝወስዳ። እዚ ሕጂ ኣይንገርን መን ከም ዝገበሮ። የስ፣ ግን ምርጫ ኣለወን። ሓንቲ ዲዛይነር ሲ ንሓንቲ ሴሌብሪቲ ወይ ንሓንቲ ውሪት ሰብ እዛ ክዳን እዚኣ ብፍላይ ከዓ ኣዝያ ንፍዕቲ ግን ተፈላጥነት ዘይብላ እዛ ክዳን ይግበረለይ ተኸደንላ ኣብቲ ክዳን ኣብቲ ውራይ ክዲ ኣብቲ ገለ መለ ሽዑ እቲ ዝና ብኡ ዝመፅእ ናብኣ ክመፅእ ማለት እዩ። ብፍላይ ሕጂ ኣብዚ ሮያል ፋሚሊ እንድሕሪ ኻያ ኣብ ዩኬ ማለት እዩ። ኣብቲ እቶም ኣወዳት ክምርዓዉ ከለዉ እተን መርዓ ክግበር ከሎ እቲ ሮያል ፋሚሊ ወይ ፕሪንስ ሃሪ ክኸውን ይኽእል፣ ፕሪንስ ዊልያም ክኸውን ይኽእል፣ ናይ ዊልያም ብፍላይ እታ ኬት ተኸዲናቶ ዝነበረት ድረስ ንዑ ዲዛይን ዝገበረት ሰብ ብጣዕሚ ትህደን እያ ነይራ። ምክንያቱ ቢግ ቢግ ኣቺቭመንት እዩ ሮያል ፋሚሊ ክዳና እንተተኸዲኖሞ ማለት እዩ። እዚ ቢግ ቢግ ዲዛይነር እያ እዚኣ። እንታይ ማለት እዩ? እዚአን ሰባት እዚኣተን ዕላመን ኣላልየን ኣለዋ። እቲ ዝገብርኦ ነገራት፣ ትኽደንኦ ነገራት ኩሉ ክፋል ናይ ቢዝነስ ናተን እዩ። ስለዚ ድሓርካ ኣብ ኢንስታግራም ፖስት ምግባርካ ክፋል ናይ ስራሐን እዩ። ምክንያቱ ሰላም ኣይዶን ኣይፈልጣን እየ ክንዲ ምንታይ ፎሎወርስ ኣለዋ ኣብ ኢንስታግራም፣ ግን ኣብ ኢንስታግራም ዓብይ ዝና እናሃለዎም ምስ ከደ እቶም ፊልም ፕሮዲውሰርስ እናጎየዮም ናብኣ ዝመፁ። ዋይ? ንሳ ዝገበረቶ ፊልም ክንደይ ፎሎወርስ ኣለዋ ኦልሬዲ፣ ዕዳጋስ ኦልሬዲ ኣብ ኢዳ ኣሎ። ስለዚ እቶም ነቶም ዳይሬክተርስ መስሓቢ እያ ትጥቀመሉ ኢንስታግራም ሳ። ዓቢ ክፋል ናተን እዚ ኣብ ሆሊውድ ሕጂ ዓቢ ዓቢ ቦታ እዩ ዘለዎ። እንታይ ዓይነት ፎሎወርስ ኣለካ ብጣዕሚ ኣገዳሲ እዩ። ስለዚ እዚኣቶም ክፋል ናይ ስርሖም ዝገብርዎ ዘለዉ ንሕና እንታይ ንገብር? ዋላ ሓንቲ ኣታዊ ዘይብልና እምበሺ ካብቲ ዘለና ገንዘብ ከሲርና ኣብ ዘይንዕወተሉ ባይታ ንወዳደር ማለት እዩ። ሕጂ እዚ ድማ እቲ ክትዕወት ክንዲ ምፅዓር፣ ዕዉት ክትከውን ክንዲ ምፅዓር፣ ዕዉት ክትመስል ምፅዓር ክሳብ ክንደይ ብቁጠባኻ ብግዜኻ ኣብ ህይወትካ ከም ዘይትዕወት ይገብረካ ማለት እዩ። ስለዚ ኩሉ ግዜ ኣበይና ንወዳደር ዘለና ክንፈልጥ ኣለና፣ ኣበይና ክንዕወት ንደሊ ክንፈልጥ ኣለና። ድሕሪኡ ኩሉ እቲ መደባትና ምስ ኣለና ቁሩብ ግዜ ከዓ ተወሳኺ ከም ብለካ ገለገለ ሰባት ትሪኦም ምፅእ ይብሉ ኣብ ኤሮጳ 2 ዓመት 3 ዓመት ዝገበሩ ጠቕላላ በቃ ኩሉ ምስ መን ክወዳደሩ ይደልዩ? ምስ 10 ዓመት፣ 15 ዓመት፣ 7 ዓመት፣ ነዊሕ ዓመታት ሰሪሖም ደረጃ በፂሖም ዘለዉ ምስኦም ክወዳደሩ ይጅምሩ። እዚ ሕጂ እንታይ ይገብረካ? ምፅእ ኢልካ ፅቡቅ ክዳን ፅቡቅ ነገራት ክትገብር ምስ ጀመርካ እቲ ህይወት እንታይ ይኸውን? ሳቹሬትድ ይኸውን። እቲ ንኣብነት ብነፍሰይ ክነግረኪ ኣነ 11 ዓመት ገይረ ኣለኹ ኣብዚ ምዕቡል ዓለም ልዕሊኡ ከማን። እቲ ኣነ ዝኸዶ ዝነበርኩ ንሸውዓተ ሸሞንተ ትሽዓተ ዓመት ኖርማል ነይሩ እቲ ህይወተይ። ክመሃር ከለኹ ገለ መለ ቬኬሽን ዘይከድኩ ገለ መለ ኣይብል ነይረ። ሕጂ ግን ቬኬሽን ክኸይድ ከም ድሌተይ ይኽእል። ኢንፋክት እዛ ቪድዮ ከማን ቬኬሽን ኮይና ንገብራ ኣለና። እንታይ ማለት እዩ እዚ ሕጂ? ሰባት ምሳይ ክወዳደሩ የብሎም። ቀዳማይ ውድድር ኣየድልን እዩ፣ ግን ክትወዳደር ተኮይንካ ምስ መን ክትወዳደር ክትፈልጥ ኣለካ። እዚ ሰናይ ውድድር ማለት እዩ። ስለዚ ሓደ ሰብ ነዊሕ ፅዒሩ ዝበፅሖ ህይወት ንዑ ርኢኻ እስኻ ገና ታሕቲ ከለኻ ክትገብሮ። ኣነ ሕጂ ካብ ታሕቲ ንላዕሊ ስለ ዝመፀኹ ዕጋበት ይፈጥረለይ። ነዊሕ ደኺመሉ እየ፣ ፅዒረሉ እየ ናብዚ ክበፅሕ እየ ዝብል። ገና ብሕጂ እውን ዝኽየር ኣሎ እንድዩ፣ ግን እቲ በፂሐዮ ዘለኹ ኢንጆይ ይገብሮ ኣለኹ። ሰባት ግን ገና ሓንቲ ኣብ ሓደ ከይበፅሑ ነዚ ክገብሩ ተጀሚሮም ዋላ ምስ በፅሑ ድሓር እቲ ህይወት ትርጉም ከይህልዎ። ስለዚ ኩሎም እዞም ዕዉታት ሰባት ተሪኻዮ እቲ ዝሓለፍዎ ስትራግል እቲ ዝሓለፍዎ ጉዕዞ ብጣዕሚ እዮም ዘድንቕዎ። እቲ ሽዑ ዝነበርክዎ እዩ መቐረት ናይ ህይወት ናይ ሎሚ ክብሉ ኢኻ ትሪኦም። ስለዚ ኩልና ከም ናተይ ለበዋ እውን ነዚኣ ክነስተውዕለላ የድሊ። ያ፣ ብጣዕሚ ፅብቕቲ ኣርእስቲ እያ ብእውነት ፅቡቅ ጌርካ ገሊፅካያ። ታንክ ዩ። እንታይ ከም በልኩ ነይረ፣ ስለምንታይ ከ ኣብ ፅባቐ ሕጂ ንዓ ንእሽተይ ማዕዳ ኣብኣ ደልየ ኣለኹ። ንምንታይ ኢና ምሻሎ ስለምንታይ ኣብ ፅባቐን ኣብ ደጋዊ ትርኢታትን ገለመለ ብዙሕ ዋላ ኣብ ገዛና ብዙሕ ኢንቨስት ንገብር፣ ብፍላይ ናይ ሓበሻ ገዛውቲ እንድሕር ርኢና ማለት እዩ። ሕጂ ንምንታይ እዩ ወይ ኣብኡ ክስ እንታይ ክትምዕደና ትኽእል ንሕና? ኣገን ልክዕ ምሳይ እያ ትኸይድ እዚኣ እውን። ነቶም ፅቡቓት ኢና ክንመስል ንደሊ፣ ነቶም ርኹባት ሰለብሪቲ ኢና መብዛሕትኡ ሰብ ንዑ ክመስል እዩ ዝፍትን። እቲ ገዝኡ ከምቲ ናቶም ገዛ ክገብሮ ይደሊ፣ ክዳኑ ከምቶም ንሳቶም ዝኽደንዎ ክኽደን ይደሊ፣ መኪና ናቶም ምሶም ክወዳደር ይደሊ። ኣገን ካብ ናትና ህይወት ኣብ ናይ ካልኦት ህይወት ኢና ዋላ እንተተዓወትናሉ የሕጉሰናን እዩ። እዚ ቀዳማይ ነገር ኣይትዕወተሉን ኢኻ። ምክንያቱ እንታይ እዩ መዓወት ንዓኻ? ኩሉ ገንዘብካ እቲ ፅዒርካ ዘጥፋኻዮ ገንዘብ ኣብ ዘይጠቕመካ ንብረት ይጠፍእ ኣሎ። ስለዚ ክትዕወት ኣይትኽእልን ኢኻ። ንሳቶም ግን ገንዘቦም ኩሉ ቦትኡ ትሒዞም እዮም። መጀመርያ ኩሎም እዞም ዕዉታት ረኣዮም፣ ብቁጠባ ዕዉታት ንኣብነት እንታይ ይገብሩ ነይሮም? ጥራዮም እናኸዱ ልክዕ ኣብ ቢዝነሶም ድዩ ኣብቲ ናቶም ኢንቨስትመንት ሰራሪዖም ነቲ ገንዘቦም በቦትኡ የትሕዝዎ ነይሮም። ድሕሪ ዝተወሰነ ግዜ እቲ ኢንቨስትመንት ናቶም ኣብ ስቶክ ማርኬት ዝነበረ፣ ኣብ ሪል ስቴት ዝነበረ፣ ኣብ ቢዝነስስ ናቶም ዝነበረ ንሱ ሓፍ ምስ በለ እቲ ንሪኦ ዘለና ህይወት ሸው ኣይኮነን፣ ኣብ ክፋል ናይ ህይወቶም እዩ። ምክንያቱ እኹል ገንዘብ ኣለዎም። ስለዚ ቫኬሽን ኣየድልዮም እዩ። ኦልዌይስ ቫኬሽን ክኸውን ይኽእል ህይወቶም፣ ምክንያቱ ከይዶም ከለዉ ክሰርሑ እዮም። ተረዲእክሎ? ስለዚ ንሕና ንሳቶም ተዓዊቶም ኢንጆይ ኣብ ምግባር ዘለዎ ህይወት ንዑ ኮፒ ክንገብር ብምፍታንና ኣዚና ኢና ንሃስያ ንነብስና። ስለዚ እቲ ገዛ ንገብሮ ኩሉ ዕላማና ስለ ዘይንፈልጥ ጥራይ። ዕላማኻ እንተፈሊጥካ ገንዘብካ መሰረታዊ ንዓኻ ኣብ ከዕውተካ ዝኽእል ኢኻ ተጥፍኦ ዘለካ። ግዜኻ ኣብ ዘዕውተካ ነገር፣ እዚአን ክልተ ገንዘብካን ግዜኻን ኣበይ ተጥፍኦ ድማ መጻኢ ህይወትካ እሳተን እየን ዝውስንኦ። ግን እቲ ኣብኣ ኸዓ ኩሉ ሰብ ዲ ኢንቨስት ክገብር ዝኽእል? ሕጂ እቲ ዓቕምታት ኣሎ እንዲ እሱ ሓደ ብዓብዩ ኣሎ እሱ፣ ግን ነቲ ኢንቨስት ኸ ኩሉ ሰብ ክገብር ይኽእል? እስከ ቁሩብ እሳ ኣብ ዛዕባ እታ ኢንቨስት ሲ ገለገለ ሰባት ኣለዉ ብዙሕ ፅቡቕ ርድኢት ዘይብሎም ኣለዉ፣ ዘይፈልጥዎ እውን ኣለዉ። ገሊኦም ከማን ዝሓቱ ኣለዉ፣ ኣብቲ ኮመንት ዝሓቱ ኣለዉ። ሓደ ሓደ ግዜ እኮ እቲ ኢሜይል ስለ ዘይርእይዎ ይመስለኒ ይሰደሎም እየ። ብዛዕባ እስከ ኩሉ ሰብ ዲ ኢንቨስት ክገብር ዝኽእል፣ እንታይ እንታይ ዓቕምታት ክህልዎም ንእሽተይ መብርሂ ሃቦም ኢኻ። ኣብ ስዊዝ ዘሎን ኣብ ካልእ ዘሎ ሰብ ሲ ንስኻ ቁሩብ ኣስፍሕ ኣቢልካ ግለፀሎም ኢኻ። ኢንቨስት ማለት ቀዳማይ ወፍሪ ማለት እዩ። ብጣዕሚ ፅቡቅ ሕቶ እያ። ወፍሪ ከዓ ኩሉ ሰብ እዩ ክገብር ዝኽእል ብዘየገድስ ኣበይ ኣለኻ። ምክንያቱ ተቐዳማይ ወፍሪ ኩሉ ግዜ ኣብ ነብስኻ እዩ። ፍልጠትካ ክፈልጥ ኣሎ። ምክንያቱ እንታይ እዩ ወፍሪ? ስቶክ ማርኬት እንታይ እዩ? ከይፈለጥካዮ ኢንቨስት ክትገብር ኣይትኽእልን። ሪል ስቴት ወይ ከዓ ገዛውቲ ቅድም ክትፈልጦ ኣለካ። ብዙሕ ክፍለጥ ዘለዎ ኣርእስቲ እዩ እዚ። ቢዝነስ ክትገብር ተኮይንካ ክትፈልጦ ኣለካ። ከይፈለጥካ ክትከይድ የብልካ። ስለዚ እታ ቀዳመይቲ ኢንቨስትመንት ኣብ ነብስኻ፣ ደረጃ ፍልጠትካ። እዛ ቪድዮ እዚኣ ሕጂ ኦልሬዲ ሓደ መልእኽቲ ፈጺማ ኣላ። ስለዚ ቀዳማይ ደረጃ እዚ። ካልኣይ ደረጃ ብዓቕምኻ ኢንቨስት ክትገብሮ ትኽእል ኣሎ፣ ስራሕካ ከይገደፍካ፣ ህይወትካ ከይቀየርካ። እዚ ኸዓ ክትፈልጦ ኣለካ፣ ክትመሃሮ ክትክእል ኣለካ። ኩሉ እዚ ብህይወትና ንፈልጦ እኮ ተማሂርና ኢና። ገሊኡ ቤት ትምህርቲ ከይድና ተማሂርና፣ ገሊኡ ከዓ ካብ ሰብ ርኢናን ሰሚዕናን ክኢልናዮ። በዓልካ ዝኸኣልካዮ ነገር የለን። ኦኬ፣ በዓልካ እውን ኣሎ፣ ግን ርኢኻ ሰሚዕካን ጠቕላላ በዓልካ ዝፈጠርካዮ ከዓ ምህዞ እዩ ዝበሃል። ዝኾነ ከይነገረካ ከይረኣኻ ዝገበርካዮ ምህዞ ይበሃል። ስለዚ ፈጠራውነት። ፈጠራውነት ምፍጣር ማለት እዩ፣ ሓድሽ ነገር ምግባር ማለት እዩ። ስለዚ ኩሉ ሰብ ኢንቨስት ክገብር ይኽእል። ቅድም ቀዳድም ግን ክፈልጦ ክኽእል ኣለዎ። እንታይ ዓይነት ዕድላት ናይ ኢንቨስትመንት ኣሎ ኣብ ጥቃይ ኣብቲ ዘለኹ ዓዲ፣ ምስቲ ናተይ ኩነታት ህይወት። ተምሃራይ እንተለኻ ምሳኻ ዝኸይድ ኣሎ፣ ስራሕ እንተለካ ምሳኻ ዝኸይድ ኣሎ። ብፍላይ ሓድሽ ተኾይንካ ኣብ ኤውሮጳ ኸዓ ልክዕ ክትፈልጦ ዘለካ ቀዳማይ እዚ እዩ። ምኽንያቱ ነዚ ካብ ንግሆ ፈሊጥካዮ እንተጀሚርካ ናይ ምዕዋት፣ ኣብ ህይወትካ ጽቡቕ ነገራት ናይ ምርካብ ዝለዓለ ዕድል ይኸውን። ምኽንያቱ ብንግሆ ስለ ዝፈለጥካዮ ግዜ ወሲድካ ኣብቲ ዝለዓለ ደረጃ ንኽትበጽሕ ዝበለጸ ዕድል ኣለካ ወይ ኣለኪ ይብላ ኣሎ። ዋው፣ ቴንክ ዩ። ብጣዕሚ ካብ ልቢ ብሽመይ ብሽም ተዓዘብቲ ናይ ቻነል ካብ ልበይ ከመስግኖ ፈቱ ንጆርጅ። ክቡራት ተኸታተልትና፣ ብዘቕረብናልኩም መደባት ዓጊብኩም ክትኮኑ ተስፋ ንገብር። ኩልኻትኩም ዘለኩም ርእይቶ ሓሳባት ኣብ ታሕቲ ኮመንት ክጽበየኩም እየ። ኣብ ካልእ ትሕዝቶ ብኻልእ ኣርእስቲ ክመጸኩም እየ። ሰሰናዩ። ቻው። ቻው።